ሰላም፣ ከመይ ኣለኹም ኩልኹም ተኸታተልቲ ናይ ቻነል እዚ? ምሳኹም ዘለኹ ኣቤለ። ሎማዓንቲ ከዓ ሓደ ፍልይ ዝበለ መደብ ሒዘልኩም መፅእ ኣለኹ። ሓፃር ቪድዮ ግን ከዓ ኣዝያ ጠቓሚት፣ ኣብ ህይወትና ወሳኒ ዝኾነት ቪድዮ። መቸም ኩልና ኣብ ህይወትና ክመፅእ ንደልዮ ውፅኢት ኣሎ። መብዛሕትና ግን እቲ ንደልዮ ውፅኢት ኣይኮንና ንቕበል ዘለና። ተመሳሳሊ ህይወት ኢና ንነብር ዘለና። ካብ ዓመት ናብ ዓመት፣ 2 ዓመት፣ 3፣ 5፣ 10፣ 15 ዓመት ተመሳሳሊ ውፅኢት ኢና ንረክብ ዘለና። ንምንታይ ኢና እዚ ተመሳሳሊ ውፅኢት ዝደጋገም ዘሎ ኣብ ህይወትና? ከምኡ ኢልኩም ሓቲትኩም ትፈልጡ ዶ? ባይ ዘ ወይ፣ እቲ ትኽክል ሕቶ ዝሓተተ ትኽክል መልሲ ናይ ግድን እዩ ክረክብ። ምክንያቱ ነቲ ትኽክል ዝሓተተ ሕቶ ትኽክል መልሲ ኣብ ውሽጢ እዩ ዘሎ። ንሕና ዘድልየና እቲ ትኽክል ሕቶ ምሕታት እዩ። መብዛሕትና ግን እቲ ኣብ ህይወትና ዝመፅእ ዘሎ ዘይንደልዮ ውፅኢት ወይ ከዓ ሪዛልት ኣብኡ ፎከስ እንዳገበርና፣ ብዛዕባኡ እንዳሓሰብና ወይ ብዛዕባኡ እንዳተዛረብና ኢና ንነብር። ናይ ሎማዓንቲ እቲ ንደልዮ ኣብ ህይወትና ውፅኢት ወይ እቲ ሪዛልት ወይ እቲ ዓወት ኣብ ህይወትና ክመፅእ እንደልዩ ዘለና ከመይ ጌርና ንረኽቦ? ንዑ ክሕግዘና ዝኽእል ሓደ ፎርሙላ ሒዘልኩም መፅእ ኣለኹ። ፎርሙላ ክብለኩም ከለኹ ብዛዕባ ፊዚክስ ወይ ኬሚስትሪ ኮንኩ ዝዛረብ ዘለኹ። ልክዕ ከምቲ ኩሉ ነገራት ፎርሙላ ዘለዎ፣ ዓወት ከዓ ፎርሙላ ኣለዎ። ንኣብነት እዚ ፎርሙላ እዚ ትፈልጥዎ ትኾኑ ኢኹም። ማይ ንኽንረክብ H2O ተጠቂምና ኢና ማይ ንረኽቦ። ንኣብነት H2O ማለት ክልተ ሞለኪል ሃይድሮጅን ምስ ኦክሲጅን ምስ ተሓወሰ እቲ ማይ ንረክብ ማለት እዩ። ዋተር፣ እቲ ዋተር ንብሎ ሪዛልት ንረክብ ማለት እዩ። እቲ ኣብ ህይወትና ክመፅእ እንደልዩ ዘለና ዓወት ንክመፅእ ከዓ ናቱ ዝኾነ ፎርሙላ ኣለዎ። ናይ ሎማዓንቲ እዚ ፎርሙላ እዚ ብሕፅር ዝበለ ቪድዮ ከርእየኩም እዩ። ኩልና ከም ንፈልጦ ኣብ ህይወትና ሓደ ሪዛልት ክመፅእ ንደሊ ኣለና። እቲ ኣብ ህይወትና ክመፅእ ንደልዮ ሪዛልት ብዘየገድስ፣ እዚ ፎርሙላ እዚ ግን ንኩሉ ይሰርሕ እዩ። እዚ መንገዲ እዚ ዝተኸተለ ኩሉ እቲ ዝደልዮ ውፅኢት ንክረክብ ናይ ግድን፣ ልክዕ ከምቲ ክልተ ሞለኪል ሃይድሮጅን ምስ ኦክሲጅን ምስ ሓወስናዮ ማይ ወይ ከዓ እቲ ዋተር ክመፅእ ናይ ግድን ዝኾነ፣ እዚ ፎርሙላ እዚ ተጠቂምና ከዓ ኣብ ህይወትና እቲ ንደልዮ ዓወት ክመፅእ ናይ ግድን እዩ። ኣነ እዚ ተጠቂመ ኣዝዩ ዝገርም ውፅኢት ኣብ ህይወተይ ረኺበ ኣለየ። ኦኬ፣ መብዛሕትኡ ሰብ ኣብዚ እዋን እዚ ኣብ ህይወቱ ነቲ ኣብ ህይወቱ ዝረኽቦ ዘሎ ውፅኢት እንዳሓሰበ እዩ ዝነብር። ንኣብነት ሓደ ሰብ እንድሕር ምንታይ ገዛ ደይ ትገዝእ ድሕር ኢልካዮ፣ መጀመርያ ኣብ ሓንጎሉ ዝመፅእ ኣብ ኣካውንቱ ዘሎ ገንዘብ ወይ ኣብ ባንክ ዘለዎ ገንዘብ እዩ ኣብ ሓሳቡ ዝመፅእ። እቲ ዘለዎ ውፅኢት፣ እቲ ዘለዎ ነገር እዩ ዝሓስብ። ዳትስ ዋይ ከዓ እቲ ሰብ ሪዛልቱ ኣብቲ ሪዛልት፣ ኣብቲ ውፅኢት፣ ኣብ ህይወቱ ዝመፅእ ዘሎ ውፅኢት ኣብኡ ትኩረት ስለ ዝገብር ወይ ፎከስ ናቱ ኣብቲ ሪዛልት ናቱ ስለ ዝኾነ፣ እቲ ውፅኢት እቲ ከዓ ነቲ ሓሳባት ናቱ ኣፌክት ይገብሮ። ምክንያቱ ሙሉእ ትኩረቱ ኣብቲ ውፅኢት ኣብ ህይወቱ ዝረኽቦ ዘሎ ዘይደለዮ ውፅኢት እዩ ገይርዎ ዘሎ። እቲ ዘይደለዮ ውፅኢት ከዓ ሓሳባቱ ክቆፃፀሮ ናይ ግድን እዩ። ስለዚ ሓሳባቱ ብምሉእ እንታይ እዩ? እቲ ዘይደለዮ ውፅኢት ዝህቦ ዘሎ ብዛዕባኡ እዩ ዝሓስብ ዘሎ። ገንዘብ የብለይን፣ እቲ ዝደልዮ ውፅኢት ኣይብለይን፣ እቲ ዝደልዮ ስራሕ ኣይሰርሕን እየ ዘለኹ፣ ኣብ ህይወተይ ፀገም ኣለኒ እንዳበለ እዩ ዝሓስብ ዘሎ። ምክንያቱ ኣብቶም ነገራት እቲኦም ትኩረት ስለ ዝገበረ ወይ ኣብኡ ፎከስ ስለ ዝገበረ ብዛዕባኦም እዩ ዝሓስብ። እዚ ሓሳባት እዚ ኣብ ኣእምሮኡ ምስ ተደጋገመ ነቲ ስምዒት ናቱ ክቆፃፀሮ ከዓ ናይ ግድን እዩ። እንታይ ኢልና? እቲ ውፅኢት ናትና ኣብኡ ፎከስ ምስ ገበርና እዚ ነዚ ሓሳባትና ይቆፃፀሮ። እዚ ሓሳባትና ከዓ ነዚ ፊሊንግ ናትና ወይ ከዓ ነቲ ስምዒታትና ይቆፃፀሮ። ድሕሪ ስምዒታትና ክቆፃፀሮ ሓሳባትና ጀሚሩ ከዓ ስምዒታትና ከዓ ነቲ ተግባራትና ይቆፃፀሮ። ሽዑ እንድሕር እቲ ስምዒታትና ነቲ ተግባራትና እንድሕር ተቆፃፂሮ ነቲ ንረኽቦ ዝነበርና ሪዛልት ተመሊስና ንዕኡ ብዕፅፊ ንረኽቦ። ሪዛልት ስኩዌር ኮይኑ ኣሎ ማለት እዩ። ዝበዝሐ ሰብ እዚ መገዲ እዩ ዝጥቀም። እዚ መገዲ እዚ ስለ ዝጥቀም ከዓ ነዚ ተደጋጋሚ ሪዛልት ይረክብ። ሓሳባት ብዛዕባ እቲ ኣብ ህይወቱ ዝረኽቦ ዘሎ ውፅኢት ይሓስብ፣ ነቲ ዝሓስቦ ዘሎ ውፅኢት ከዓ፣ ነቲ ትኩረት ዝገብሮ ዘሎ ውፅኢት ከዓ ሓሳባቱ ይቆፃፀሮ። ሓሳባቱ ምስ ተደጋገመ ከዓ ነቲ ስምዒታቱ ይቆፃፀሮ። ስምዒታቱ ምስ ተደጋገመ ከዓ ነቲ ኣክሽን ናቱ ወይ ነቲ ተግባር ናቱ ይቆፃፀሮ። እዚ ተግባር ከዓ መሊሱ ነቲ ዝደልዮ፣ ነቲ ዝረኽቦ ዘሎ ሪዛልት ይህቦ። ስለዚ እንድሕር ዝበዝሐ ሰብ ከምዚ ኮይኑ ዝገብር ዘሎ፣ ነቲ ንደልዮ ውፅኢት ክንረክብ ዳ እንታይ ኢና ክንገብር ዘለና? ነቲ ኣብ ህይወትና ክመፅእ ንደልዮ ዘለና ሪዛልት ዋትኤቨር እንታይ ይኹን ብዘየገድስ ንዑ ክንረክብ ዳ እንታይ ኢና ክንገብር ዘለና? መጀመርያ ክቕየር ዘለዎ እዚ እዩ። ብዛዕባ እንታይ ኢና ክንሓስብ ዘለና? ብዛዕባ ድሌታትና። እንታይ ኢና ንደሊ ዘለና ኣብ ህይወት? እንታይ ኣታዊና ክዓቢ ዲና ንደሊ ዘለና? ኣብ ሓዳርና እቲ ዝንደልዮ ውፅኢት ፅቡቕ ክኸውን ዲና ንደሊ ዘለና? እቲ ናይ ሕልምና ስራሕ ዲና ክንሰርሕ ንደሊ ዘለና? ገዛ ዲና ክንገዝእ? ዋትኤቨር እንታይ ይኹን ብዘይገድስ እንታይ ኢና ንደሊ ዘለና? እንታይ እዩ ድሌትና? እንታይ እዩ ባህግና? ብዛዕባኡ ኢና ፎከስ ክንገብር ኣለና። እዚ ረስዕዎ። እዚ ውፅኢት ኣብ ህይወትኩም ዝርከብ፣ ዝህበኩም ዘሎ ውፅኢት፣ ኣብ ህይወትኩም ትረኽብዎ ዘለኹም ውፅኢት፣ እዚ ብዛዕባ እዚ ኣይትሕሰቡ፣ እዚ ረስዕዎ። ምክንያቱ ንሕና ሰባት ኢና። ዝበዝሐ ሰብ ካብ ደገ ንውሽጢ እዩ ዝነብር። ዝረኽቦ ዘሎ ውፅኢት ኣብ ህይወቱ እሱ ንዕኡ ክቆፃፀሮ ይፈቕደሉ። ከምኡ ይኮነን ክንከውን ዘለና። ካብ ውሽጢ ንደገ ኢና ክንነብር ዘለና። እቲ ትኽክል ሕቶ ክንሓት ዘለና፣ ገዛ ክገዝእ ደልየ፣ ኤግዛምፕል ይድበኩም ደሎ፣ ገዛ ክገዝእ ደልየ እንድሕር ኢልና፣ ኦ፣ እሞ ገዛ ክገዝእ ኣይክእልን እየ፣ ገንዘብ የብለይን። እቲ ውፅኢት ናትና ተቆፃፂርና ኣሎ። ከምኡ ይኮነን ክኸውን ደለዎ። ገዛ ክትገዝእ ደሊኻ፣ ኦኬ፣ ገዛ ንክገዝእ እንታይ ክገብር ደለኒ? ዳስ ኢት። ብዛዕባ ገዛ እዩ እቲ ሕልሚ፣ እቲ ድሌተይ ገዛ ክገዝእ እዩ። እቲ ድሌት ናተይ። ምሽ ሓቀይ? እንድሕር ከምኡ ክኸውን ኮይኑ እንታይ ክገብር ደለኒ? ብዛዕባ ድሌታትካ ኢኻ ክትሓስብ ደለካ። እንታይ ኢኻ ትደሊ? ኣብኡ ኢኻ ፎከስ። እንታይ ኢኻ ትደሊ? ኣብኡ ኢኻ ፎከስ ክትገብር ደለካ። ሽዑ እዚ ድሌታትካ ኣብኡ ብዛዕባኡ ክትሓስብ፣ ትኩረት ኣብኡ ክትገብር ምስ ጀመርካ፣ እዚ ነቲ ፊሊንግ ናትካ ይቆፃፀሮ። ስምዒታትካ ይቆፃፀሮ። እቲ ትደሊ ኣብ ህይወት ክትረኽቦ ትደሊ ዘለኻ ውፅኢት ብዛዕባኡ ፎከስ ጌርካ ክትሓስብ ምስ ጀመርካ፣ እሱ ነዚ ፊሊንግ ናትካ፣ ነቲ ስምዒትካ ይቆፃፀሮ። እዚ ስምዒትካ ከዓ ነቲ ኣክሽን ናትካ ይቆፃፀሮ። ርኢኹሞ? እቲ ድሌታትካ ብዛዕባኡ ክትሓስብ ምስ ጀመርካ፣ ስምዒታትካ ክቕየር ይጅምር። ምክንያቱ ብዛዕባኡ ኢኻ ትሓስብ ዘለኻ፣ ብዛዕባ ድሌታትካ ኢኻ ትሓስብ ዘለኻ። ዋትኤቨር እንታይ ኣብ ህይወትካ ዘመፅእ ዘሎ ሪዛልት እንታይ ምዃኑ ብዘየገድስ፣ ብዛዕባኡ ይኮንካ ክትሓስብ። እሱ ተኮይኑ ኦልሬዲ እዚ ሪዛልት ይሂብኩም ኣሎ። ብዛዕባ ትሓስብዎ ዘለኹም፣ ድሕር ደጊምኩም ትሓስቡ ዘለኹም ኮንኩም፣ ድሕር ትሓስቡ ኣለኹም ኮንኩም፣ እቲ ትረኽብዎ ዘለኹም ውፅኢት ክትረኽቡ ናይ ግድን እዩ። ስለዚ እንታይ ኢኹም ክትገብሩ ዘለኩም? ብዛዕባ እቲ ድሌታትኩም ኢኹም ክትሓስቡ ዘለኩም። እንታይ ኢኹም ትደልዩ? ኣብ ህይወትኩም ክመፅእ ትደልይዎ ዘለኹም ሪዛልት እንታይ እዩ? እቲ ውፅኢት እንታይ ኢኹም ትደልይዎ ዘለኹም? ብዛዕባኡ ክትሓስቡ ምስ ጀመርኩም፣ ፊሊንግ ናትኩም ወይ እቲ ስምዒት ናትኩም ይቕየር ማለት እዩ። እቲ ስምዒት ምስ ተቐየረ፣ ኣክሽን ናትኩም፣ ተግባራትኩም ይቕየር። ኣክሽን ናትኩም ድሕር ተቐይሩ ከዓ፣ እቲ ትረኽብዎ ሪዛልት፣ እቲ ውፅኢት ናትኩም ተቐይሩ ኣሎ። እቲ ሪዛልት ድሕር ተቐይሩ ከዓ፣ እቲ ውፅኢት ኣብ ህይወትኩም ትረኽብዎ ዘለኹም ተቐይሩ ኣሎ። እቲ ኣብ ህይወትኩም ክትረኽብዎ ትደልዩ ውፅኢት ተቐይሩ ኣሎ። እዚኣ ፎርሙላ እዚኣ ምናልባት ክትርእይዋ ከለኹም ቀላል እያ ትመስል። ዝበዝሐ ሰብ ግን ኣብዚ እዋን እዚ እቲ ኣብ ህይወቱ ዝመፅእ ዘሎ ሪዛልት ወይ እቲ ኣብ ህይወቱ ዘጋጥሞ ዘሎ ውፅኢት እንዳሓሰበ እዩ ዝነብር። ድሕር ብዛዕባኡ ትሓስብ ኣለኻ ኮንካ፣ ሓሳባትካ ስምዒታትካ ክቆፃፀሮ ናይ ግድን እዩ። ስምዒታትካ ከዓ ተግባራትካ ክቆፃፀሮ ናይ ግድን እዩ። ተግባራትካ ከዓ ውፅኢትካ ክቆፃፀሮ ናይ ግድን እዩ። ስለዚ እዚኣ እያ ክትቅየር ዘለዋ። መጀመርያ እቲ ኣብ ህይወት ንረኽቦ ዘለና ውፅኢት፣ እቲ ሪዛልት፣ እቲ ንረኽቦ ዘለና ኣብ ህይወትና ውፅኢት ዘይኮንና፣ ብዛዕባኡ ዘይኮንና ትኩረት ጌርና ክንሓስብ ዘለና፣ ንዑ ገዲፍና፣ ኦኬ፣ እዚ ውፅኢት እዚ ኣሎ ኣብ ህይወተይ፣ ግን እዚ እየ ዝደሊ ኣነ። እዚ ድሕር ዝደሊ ኮይነ ብዛዕባ እዚ እየ ክሓስብ ዘለኒ፣ ብዛዕባ እዚ ድሌታተይ እየ ክሓስብ ዘለኒ። ብዛዕባ ድሌታትካ ድሕር ሓሲብካ ስምዒታትካ ክቕየር ናይ ግድን እዩ። ስምዒታትካ ከዓ ኣክሽን ናትካ ክቕይሮ ናይ ግድን እዩ። ነዚ ክሕግዘኩም ዝኽእል ኣብ ዝሓለፈ ግዜ ቪድዮ ገይረ ነይረ፣ ብዛዕባ ተኣምረኛ ካርድ ትብል ቪድዮ ምልስ ኢልኩም ክትርእይዎ ኣገዳሲ እዩ፣ እንድሕር ዘይረኣኹም ኮንኩም። እሳ ብዛዕባ እዛ ቪዥን ካርድ እዚኣ እየ ተዛሪበ ነይረ። ንኣብነት ኣነ እቲ ኣብ ህይወተይ ክመፅእ ዝደልዮ ዘለኹ ውፅኢት ኣብዛ ቪዥን ካርድ እዚኣ ፅሒፈ ኣለኹ። ክልተ ካርድ ኣለዋኒ። እዚኣ ኣብ 2022 ክረኽቦ ዝደሊ ዘለኹ ውፅኢት ብዛዕባኡ እዩ። እዚኣ ንጎ ምሸት እንዳውፃእኹ የንብባ። ሓሳባተይ ክቕየር፣ ብዛዕባኡ ጥራይ ክሓስብ ዝደሊ፣ ስምዒተይ ምእንቲ ክቕየር። እዚኣ ከዓ ኣብ ህይወተይ ሙሉእ እቲ ክረኽቦ ዝደሊ ውፅኢት፣ እቲ ክኾኖ ዝደሊ፣ እሱ ከዓ ብፅሒፈ ኣለኹ። ንኣብነት እዚኣ ናይ ላይፍ ታይም ቪዥነይ እንታይ ትብል? "I am number one motivational speaker, life and success coach in the world." ኣነ ክኾኖ ዝደሊ እንታይ እዩ? ኣብዚ ዓለም እዚ እቲ ዝበለፀ ሞቲቬሽናል ስፒከር፣ ናይ ህይወትን ናይ ዓወትን ኣሰልጣኒ ክኸውን እየ ዝደሊ። እዚ እንድሕር ኮይኑ ሕልመይ፣ እዚ እንዳደጋጊመ ክሪኦ፣ ንኣእምሮይ ከእምኖ ክኸውን ከም ዝኽእል ደጋጊመ ብምንጋር ከእምኖ ኣዝዩ ኣገዳሲ እዩ። ብዛዕባ እዚ ሓንቲ ቪድዮ ገይረ ኣለኹ፣ እሳ ምልስ ኢልኩም ረኣይዋ። ብተወሳኺ ግን ብዛዕባ ሓሳባት ክዛረብ ከለኹ ሓንቲ ኣብ ሓደ መፅሓፍ ዝረኸብኩዋ ስቶሪ ብዛዕባ ከካፍለኩም። እዛ ስቶሪ እዚኣ ብጣዕሚ እያ መሲጣትኒ፣ ኣዝያ ከዓ ወሳኒት እያ። ንኣብነት ሓደ ኤግዛምፕል ክበኩም እየ። እቲ ኤግዛምፕል እቲ ህይወት፣ እዛ ንነብራ ዘለና ህይወት ወይ እዛ ዓለም እዚኣ ከም ሓደ ዓቢ ናይ ዴሊቨሪ ካምፓኒ ሕሰብዋ ወይ ኣማዞን ንበሎ ንኣብነት። ነቲ ንደልዮ ካብቲ ካምፓኒ ንደልዮ ንብረት ብሓሳባትና ኢና ንእዝዞ። ብዛዕባ እንታይ ኢና ንሓስብ? ክንሓስብ ከለና ልክዕ ከምዚ ኣብ ኢንተርነት ኣብ ሞባይልና ኣቲና ኣብ ኣማዞን ንብረት ንእዝዞ፣ እዚ ከዓ ብሓሳባትና ኢና ንእዝዞ። ዝኾነ ነገር ንኣብነት እንድሕር ብዛዕባ ኔጌቲቭ ነገር ሓስብ ኣለኹ፣ ኦረዲ ናብቲ ካምፓኒ ኦርደር ገይረ ኣለኹ ማለት እዩ። ኔጌቲቭ ነገር ክሰዱለይ ንገዛይ። ፅቡቅ ነገሩ እንድሕር ኣብ መንጎ እንድሕር ደይደሊኻዮ እቲ ሓሳባት ካንስል ክትገብሮ ትኽእል ኢኻ። ካንስል ክትገብሮ ትኽእል ኢኻ። ስለዚ ኣብ ሓሳባትና ዝኾነ ነገር ክንሓስብ ከለና ኦረዲ ናብቲ ካምፓኒ እቲ ሓደ ንብረት ኣዚዝና ኣለና ማለት እዩ። እቲ ካምፓኒ ከዓ ዓማዊል ክህልዎ ስለ ዝደሊ፣ እቲ ናይ ደሊቨሪ ካምፓኒ፣ እቲ ህይወት ንብላ ዘለና ናይ ዓማዊል ክህልዋ ስለ ትደሊ፣ ነቲ ዝሰዱልና ንብረት ፅቡቅ ገይሮም ክሰዱልና ይደሊ። ንኣብነት በዓልቲ ቤተይ ገለገለ ንብረት ካብ ኣማዞን ክትእዝዝ ከላ፣ ከም ተወሳኺ ከም ካስተመር ክሕዝዋ ስለ ዝደልዩ ናይ እዝኒ ናይ ክሳድ ወሲኾም ሰዱላ ይርኤ ከም መቕሽሽ ማለት እዩ። ስለዚ እዚ ከዓ ኣብዚ ዝነግረኩም ዘለኹ ስቶሪ ከዓ እዞም ካምፓኒ፣ እዞም ናይ ደሊቨሪ ካምፓኒ ምእንቲ ከም ዓማዊሎም ክንኮ፣ ምእንቲ ንሕና ክንሕጎስ፣ ንዓና ይጠቕመና ከም ምዃኑ ጥራይ እዮም ዝፈልጡ። እሶም ኦረዲ ብሓሳባትና ኣዚዝና ስለ ዘለና ከም እንደልዮ ጥራይ እዮም ዝፈልጡ። ሓደ ንብረት ድሕሪ ኦንላይን ኣቲኻ ኣዚዝካዮ ከም ዝደለኻ ኢኻ ትነግሮም ዘለኻ ንዕኦም። እዚ ከዓ ልክዕ ከምኡ እዩ። ብሓሳባትና ሓደ ነገር ክንሓስብ ከለና እቲ ንብረት ኣዚዝናዮ ኣለና። ሽዑ ክሰዱልና ከለዉ እሶም ከዓ ተወሳኺ ነገራት ኣፀባቢቖም ፅቡቅ ገይሮም ፓክ ገይሮም መሊሶም ይሰዱልና። ሽዑ ድሕር ብዛዕባ ኔጌቲቭ ነገር፣ ብዛዕባ ኣብ ህይወትና ዘሎ ሽግራት ንሓስብ ኣለና፣ ሽግር ስኩዌር ኮይኑ ወይ ከዓ እቲ ሽግር እቲ ዕፅፊ ኮይኑ ናብ ህይወትና ይመፅእ ማለት እዩ። ልክዕ ከምዚ ጌርኩም ክትሓስብዎ ኣለኩም። እቲ ኣብ ህይወትና ዘሎ ሽግር ብዛዕባኡ ኣይኮናን ክንሓስብ ዘለና። ኣብ ህይወትና ዘሎ ፅቡቕ ነገራት ክንሓስብ ኣለና። ወይ ከዓ ኣብ ህይወትና እንታይ ኢና ንደሊ ብዛዕባኡ ክንሓስብ ኣለና። እቲ ንሓስቦ ናባና ክመፅእ፣ ብዛዕባ እቲ ንደልዮ ናባና ክመፅእ፣ ብዛዕባ እቲ ንደልዮ ኢና ንሓስብ ዘለና። እዚኣ ኣብ ህይወት እታ ዝበለፀት ፎርሙላ እያ። ንዓይ ኣዝያ ሓጊዛትኒ፣ ንዓኹም ከም ትሕግዘኩም ርግፀኛ እየ። ሎማዓንቲ ዘዳለኹልኩም እዚ እዩ ነይሩ። ከም ትፈትዎ ርግፀኛ እየ። ምስማዕ ጥራይ ኣገዳሲ ኣይኮነን። እዚ ሎሚ ዝሰማዕኩሞ ኣብ ህይወትኩም ፕራክቲስ ክትገብሮ ክትለማመድዎ የተባብዓኩም። ኣብ ቀጻሊ ንራኸበና። ዕዉታት ሰባት ብሓንሳብ፣ let's go! ንስኻ ብሉጽ ኢኻ፣ ንስኺ ብልጽቲ ኢኺ፣ ሎሚ ብልጽቲ እያ፣ ንሕና ብሉጻት ኢና። ምኽንያቱ ንሕና ብኣምሳል ፈጣሪ ዝተፈጠርና ብሉጻት ሰባት እምበር እንስሳ ኣይኮናን። ዝመጸ ተመጸ ኣይሰዓርን፣ ዘጋጠመ ተጋጠመ ተስፋ ኣይቆርጽን። ንኹሉ ስዒረ ኣብ ዓወት ክበጽሕ እየ። ምኽንያቱ ፈጣሪ ኣብ ህይወተይ ክጥቀመሉ ካብ ዝኽእል ንላዕሊ ኣእምሮ ሂብኒ እዩ። ስለዚ ተራ ህይወት ተለማሚደ ኣይነብርን። ንዓይ ብሉጽ ህይወት ይግብኣኒ እዩ። ነዚ ኸኣ ዝኽፈል መስዋእቲ ብምሉኡ ክኸፍል ድሉው።